لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى. أما بعد، كبرات تخطتلتي مدبنا بقدامنا السلام عليكم ورحمة الله وبركاته. أفز مبل سلسان تشعتن كفال تاريخ هيوت نبينا محمد صلى الله عليه وسلم إذن سعبا عندي أرستات حيزنا لكم قريبنا لنا. دحري الحديبية استخايدوا والتحدروا نطفتات قم أون وفري غبا ويدما ذي غرد بحونا عبد السلام متحز ويدما محرر خيبر تنكينا يتخينات قسقاسنا بخيبر أبسراويت زنبرة بزحي والتحدرات زقلت بحونا محمد برحان كقربنا منافقين ناب أي هداوين زل أخواني تتنكع من اختي من قد خيبر أب أوان قعزو كاب زقات أمو في تساميتات زحبر بحونا أول خير خيبر بسراويت مسلم تخبب عدتات خيبر مع عسكر مسلم أب خيبر مدلوات كوينات قم أون بالسرات عاوتن زملكت بحونا عبد الواسع في الميان كوينات متحز عردي سعب ابن معاذ عردي الزبير عردي أبي متحز عردي النزار متحز كلا أيزوبا خيبر بحونا أدهم نيتات مقرحنا يتبرقو موسبو ستنا صفية رضي الله عنها سمم زخن سقابقع في دك وادي الغراء كم أون تيماء زحبر مقلتي بحونا شفاء كقرب النايو سناي مكة تعال. دحري الحديبية استخايدوا والتهدراوي نتفتات وفري قابة ويزي قرد إذ فتسامزي ملوء كينات زي كونه أنصارتا أبتقبارات كرسنا استوافرت كبيلة بني فزرها استخايد قجتيو إذ سرحت زي كاب مدينة حدا معالتي قعزور حقو زركب ذي قرد تباهلو أبزفلت حتسبي تفتسامه نزي بزملكت البخاري زدالو حدا ملء معرف له كدم كنات خيبر بثلاثة معالتا تقدمو كم استخايده يتكس مسلم بوغنو نسلامه بن الأخوة رضي الله عنه بمتكاس تماساسا لحساب يهب حيالو يتصحفت تاريخ تفتسامه كدمو الحديبية كم استخايده يقلسو يخند أنبر اتقنوع اتي اب صحيح البخاري مسلم زتتقسيو جigna نايز فتسامزي سلامه بن الأخوة رضي الله عنه نتوعلو كترخ كله كم زيبل ملأختنيا الله صلى الله عليه وسلم نحدا كاب أقلقلتو زخن رباح رضي الله عنه نأقمالو حيزو أب كربانا بذركب مقهج على أخو أنا دما أبنايت الحافرس توتيحي مسؤوكتكو مدري مسوقحي عبد الرحمن الفزري هندبتاو متكعتي بمفناو نتناقمال بمولئن زميتو نحلاوي ان كتلو تمركفة نزم سر أخو رباح رضي الله عنه أبنايت الحافرس توتيحو بمخاد نتفرس نابوانو أماليسو نتزقات أما فتس أما دمان ملأختنيا الله كحبرو نقركو بدحرزي
أبلعلي كربات سقيلة نام مدينة قد أموتكمو بعبي دمتي سلسة جزي يا صحابة نعرض أنا النابلكو جرحكو بدهريو بفلات آتات كوغ نابت كربا وريدة عسرو من ناتختلكو ناب آتوم قسقسكو نول كيين كاساقس سلزنبركو خاء فناني نمعباي أنا ود أخوع لومي سعرتم زبلولا فقعقع النابلكو كناتاتي ورور كلهم حيالة كابتم تريتم دما أودوكو زخونا فرسنيا ناباي كمت انتريئي نابتشاخات آليه أبتحتي حبا أمو أبتي زاأتخوو كولي كناتي ورويرة نفرسو يوغ ألو أموداءتا نتزترفت ريت حيزوم ناب حدث أبيب هاقواف قوبو أتو أنا خاء ناب لعلتي قوبو توتي حدنا قلاخ سندولهم جمركو نتناق مال قديفهم ليك ساع زبتاتنو كسانت كلاكوهم صورهم نمكلال 3 مقول ببيتاتن 3 سحول كراتاتن أو ديقوم هدمو ملختنيا الله صلى الله عليه وسلم بتقوتن مركوكنات مخانو مانت كلاليو قبل علتي سندو نقرات بأمان ملكتنا قبركو أسرو مسعابكو أب حدا تسبيب سنشروك سعزاتو قعزقهم بمقتصال كمقبو كوف بلو أنا دما قبل على حنت بلح كوحي كوفي لأمعدخوهم 4 كاباتهم نابتقبو بمدياب نابايك موصور أخو دمتايك سمعوو نابزخولو بوتام سكربو عويلة من مخانيدو فلتكم اللهم بولكوهم أي فلتنا كان منيخا حاتتو بلو حج فلتو أنا سلامة ود الأخوع بهال أنا خباهم نزدلخو حج كرها خبولو زخئل سبيه كابخاتكم نعيكتك عن زخئل سب جن يلن بلكوهم زرباي مسمعو معركن ديان كيدا كم زلخو سلسة جنزبو دو كبلو أيكالون بقطتا ندحري تملسو فرسنياتات نبي صلى الله عليه وسلم كسع زرئي كابوتاي أيتن كأساقسكن أب مودعتا فرسنياتات ملأختنيا الله صلى الله عليه وسلم بتأقراب الناس ناطقو كمتسو راخو ممو قديمو استقلقل فرسنيا أخرم كخون كله نعقو تختيلهم كأ أبو قتادة الأنصار المقداد بن الأسود سعبو نوي حيث أنحن أخرم مسمراحيتهم كرسنتي عبد الرحمن الفزرن أب حيال قطم تتصمدو أخرم نفرس عبد الرحمن وجيو أودغو انتو خانا عبد الرحمن فتان سقم توسيدون أكرم وجيو قتلو اتمراحي كرسنتي يمانة اقامت أميتو نفرس أخرم بموت أحكملت عبز فتنالو جزي أبو قتادة أركيبو قتمو كلتي كأزي حيال كالسا كايدو أماسيو أبو قتادة زي تمحرمت كعتفنيو نحن سابن حوارون أوقدو اتوم كحاديان نزم سرأيو اقرياو تسننا بلو هادمو انا خاا كساعت حي تعرب اقرينا تقعاسكو ددحريقوم سعبكو زي قرد تباهيلو ابز صواع فلفالي ماي زلو سنچرو بصيحوم ماي كساتيو مسوردو غنا تبل ماي كي معقو بهندبت هجم كومو هادمو أبزي كنات زين كله ملأختنيا الله صلى الله عليه وسلم فرسنياتاتهم من أركبني أو ملأختنيا الله صلى الله عليه وسلم مئتي فرسنيا هبكا انت ليخ كاني عسر اقرتهم راسيتي الناس عبكو كود أمي بولكو نبي صلى الله عليه وسلم دما أو ابني أخوة ذكا لك أساديد كايوميخا حجس ناب قدبو قطفان بصيحوم يم بلني قتيلو خا لومي نود فرسنيانا خوينو زوا على ابو قتاده يو بولص اغرنيانا دما سلامه بله كابتز تتحزه مركونا اغرنياتات فرسنياتاتن كا كلته بصيحتون هبني نخبري كا مسؤو أبتا العدبة تباهلا تتصوع زنبلتنا يشعو جملو بدحري تسعينوني نمدينة أتنا
ملختني الله صلى الله عليه وسلم نابن مختوم رضي الله عنه نمدينة كم حدر وكيلوك خيد كله صندق حزو نابتكينات زوفر دما مقداد بن عامر رضي الله عنه نبره. متحز ወይ ምሕራር ኸይበር ኣብ ወርሒ ሙሓረም ናይ 70 ዓመተ ሂጅራ ኸይበር ካብ 3-8 ማይል ወይ ካብ 96 ክሳብ 128 ኪሎ ሜትር ካብ መዲና ሰሜን ዝተደኮነት ጽኑዓት ዕርድታት ግንብታትን ሕርሻታትን ዝነበራ ዳርጋ ርእሳ ዝኻለት ከተማ ነበረት። ኣብዚ ግዜ እዚ ምቹእ ክሊማ ዘይብላ ገጠር እያ። ጠንቂ ናይቲ ኩናት ድሕሪ ውዕላል ሑደይቢያ እታ ጎብለል ሱሉሳዊ ኪዳን ሓይልታት ኣሕዛብ ዝነበረት ቁረይሽ ሻራ ዘይብሉ መርገፂ ስለ ዝሓዘት ዝዓበየ ክንፊ ናይቲ ኪዳን ከም ዝተገምዐ እዩ ዝሕሰብ። ብወገን ቁረይሽ ክመጽእ ዝኽእል ተጻብኦታት ንእዋኑ ብምውጋዱ ነቢይ ሰለላሁ ዐለይሂ ወሰለም ምስተን ዝተረፋ ክልተ ክንፍታት ናይ ኪዳን ዝነበረ ጉዳይ ክዕርፎ ደለየ። ንሳተን ድማ ኣይሁድን ቀቢላታት ነጅድን እየን። እዚ ጉዳይ እዚ መዕለብን ተተገይሩሉ ሰላምን ቅሳነትን ስለ ዝሰፍን ሙሉእ ጊዘን ጻዕርን ሙስሊሚን መልእኽቲ ኣላህ ኣብ ምዝርጋሕን ሰባት ክቕበልዎ ኣብ ምዕዳምን ክውፍይዎ ይሕግዞም። ኸይበር ሽርሒ ምስጢራዊ ርክባትን ውዲታትን ዝጥጅኣላ ምንጭ ወተሃደራዊ ትኹታ ኾይን ማእከል ተጻብኦን ነበረት። ስለ ዝኾነ መልእኽተኛ አላህ ሰለላሁ ዐለይሂ ወሰለም ኣብ ቀዳምነታቱ ብህፁፅ ኣገዳስነት ሰሪዕዋ ነበረ። ነቲ ንኢስላምን ሙስሊሚንን ንምጽናት ዝተመስረተ ሱሉሳዊ ኪዳን ኣሕዛብ ዝወደቡ ኣይሁድ ኸይበር ምዃኖም ክዝንጋዕ የብሉን። በኑ ቁረይዛ ናብ ክድዓትን ጥልመትን ክሽመሙ ዘለዓዓሉውን ንሳቶም እዮም። ዕላማ ናይቲ ምስ ቀጥፋንን በደው ኣዕራብን ዝነበሮም ዘየቋርጽ ርክባት ንዕንወት ሙስሊሚን ዝሓለነ ነበረ። ካብ ፍቕሪ ዝተለዓለ ኣይነበረን። ካብዚ ሓሊፉ ህይወት ነቢ ሙሐመድ ሰለላሁ ዐለይሂ ወሰለም ንምሕላፍ ዝኣለምዎ ውዲት ዝርሳዕ ኣይኮነን። ኣብ ውሽጢ ሙስሊሚን ምስ መናፍቃን ብምትሕብባር ኣብ ሕብረተሰብ ኢስላም ሓምሻይ መስርዐኛታት ኣጣቡር الخامስ ክትንስእ ዝገበሩ ኣይሁድ ኸይበር እዮም። ብርግጽ ንሳቶም ዘይገበርዎ ነገር ኣይነበረን ኢልካ ጥራሕ እዩ ክድምደም ዝከኣል። ሕፅር ብዝበለ ገላልጻ እቲ ሙስሊሚን ብቐጻሊ ዝሓልፍዎ ዝነበሩ ስቅያትን ሓሳረ መከራን ብቐዳምነት ውፅኢት ተግባራትን ውዲታትን ኣይሁድ እዩ። ይኹን ዳ እምበር ካብቲ ርኹስ ተግባራቶም ክቁጠቡ ወላ እኳ ብተደጋጋሚ ልኡኻት እንተተሰደደሎም ኩሉ እቲ ዝተኻየደ ጻዕርታት ኮንቱ ነበረ። ስምዕታ ምሕፅንታን መጠንቀቕታን ፍታሕ ከምጽእ ኣብ ዘይከኣለሉ ሃዋህው ነቢይ ሰለላሁ ዐለይሂ ወሰለም እቲ ናይ መወዳእታ ኣማራጺ ግዚኡ ከም ዝኣኸለ ኣፍለጠ። ነቲ ሽግር ንምፍታሕ ዝተረፈ እንኮ ኣማራጺ ወተሃደራዊ ወፍሪ ጥራሕ ኮነ። ገስጋስ ናብ ኸይበር ኢብኒ ኢስሓቅ ከምዚ ይብል መልእኽተኛ አላህ ሰለላሁ ዐለይሂ ወሰለም ካብ አልሑደይቢያ ብድሕሪ ምምላሱ ሙሉእ ወርሒ ዙልሕጃን ገለ ክፋል ናይ ወርሒ ሙሐረምን ኣብ መዲና ብምጽናሕ ኣብ መወደእታ ወርሒ ሙሐረም ናብ ኸይበር ወፈረ። ምትሓዝ ኸይበር ኣቐዲሙ ልዑል አላህ ስብሓንሁ ወተዓላ ቃል ዝኣተወሉን ኣብ ትንቢት ዝነበረን ምዃኑ ተንተንቲ ቅዱስ ቁርኣን አልሙፈሲሩን ይገልጹ። እዛ እትስዕብ ኣያ ንዑ እተመልክት እያ። وعدكم الله مغانم كثيرة تأخذونها فعجل لكم هذه መብርሂ ትርጉም አላህ ኣብ መጻኢ ብእትማርኽዎ ብርኩት ሰለባ ቃል ኣተወልኩም ነዚ ዓወት እዚኣ እውን ኣቐልጠፈልኩም። ሱረቱል ፈትሕ። እዚ ንውዕል ሰላም አልሑደይቢያን መንብርካኽ ኸይበርን ዘመልክት እዩ። ኣብ ጊዜ ወፍሪ الሑደይቢያ መናፍቃንን እቶም ኣብ እምነቶም ድኻም ዝነበሮም ሰባትን ጽኑዕ መርገጺ ካብ መሓዘል ሓጥሓጥ ምባሎም ኣይርስዕን። ስለዚ ድማ ይልዑል አላህ ስብሓንሁ ወተዓላ ናብ መልእኽተኛኡ ሰለላሁ ዐለይሂ ወሰለም ነዚ ስዕብ ቃል ዘለኣኸሉ سيقول المخلفون إذا انطلقتم إلى مغانم لتأخذوها ذرونا نتبعكم يريدون أن يبدلوا كلام الله قل لن تتبعونا كذلكم قال الله من قبل
فسيقولون بل تحسدوننا بل كانوا لا يفقهون إلا قليلا መብርህ ትርጉም ነቲ ሰለባታት ክትማርኹ ምስ ተበገስኩም እቶም ድሕሪት ዝተረፉ ክንስዕበኩም ኣፍቅዱልና ክብልኹም እዮም። ንሳቶም ቃላት ኣላህ ክቕይሩ ይደልዩ ፍጹም ኣይትስዕቡናን ኢኹም፣ ምኽንያቱ ኣላህ ኣቐዲሙኩሙ ኢሉ እዩ በሎም። ሽዑ ኣይፋሉን ሓሲድኩምና ዳ እምበር ኣላህሲ ከምኡ ኣይበለኩምን ክብሉ እዮም። ኣይኮነን የግዳስ ብዘይካ ሒደት ፍጹም ኣይርድኡን እዮም። ሱረቱል ፈትሕ። ኣብቲ ሰራዊት ዝነበረ ብዝሒ ወተሃደራት በቲ ኣብ ላዕሊ ዝተጠቕሰ ምኽንያት መልእኽተኛ ኣላህ ሰለላሁ ዐለይሂ ወሰለም እቶም ምእንቲ ኣላህ ክቃለሱ ሙሉእ ድሌት ዘለዎም ሰባት ጥራሕ ምስኡ ናብ ኸይበር ክወፍሩ ዓደመ። ንሳቶም ድማ 1400 ኮይኖም እቶም ኣብ አልሑደይቢያ ብዘይ ዝኾነ ምውልዋል ፍጹም ተማእዛዝነት ዘርአዩ እዮም። እዚ እናኾነ መልእኽተኛ ኣላህ ሰለላሁ ዐለይሂ ወሰለም ንሲባዕ ቢን ዑርፉጣህ አልቂፋሪ ረዲየላሁ ዐንሁ ጉዳያት መዲና ክከታተል ወከሎ። ኣብዚ ግዜ እዚ እዩ እቲ ብልዑል ኣገዳስነት ብዝጥቀስ ፍጻሜ ዝተኸስተ። ምስላም አቡ ሁረይራ ረዲየላሁ ዐንሁ እዚ ክቡር ሰሓቢ እዚ ድሓር ሓደ ካብ ሊቃውንቲ ኢስላም ክኸውን በቕዐ። ተራኺ ናይ ሓያለ ቁንዕነቱ ዝተረጋገፀ ኣሓዲስ ድማ እዩ። መናፍቃን ናብ ኣይሁዳውያን ዝለኣኽዎ ናይ ተጠንቀቕ መልእኽቲ። እቶም ክልተ ገጻት ለቢሶም ኣብ ውሻጠ ሙስሊሚን ዝንቀሳቐሱ መናፍቃን ሕጂ እውን ከም ልማዶም ንደገፍን ዓወትን ኣይሁዳውያን ክሰርሑ ጀመሩ። ርእሰ መናፍቃን ዓብዱላህ ቢን ኡበይ ከዓ ነዚ ህፁፅ መልእኽቲ እዚ ናብ ኣይሁድ ኸይበር ለኣኸ። ሙሐመድ ንዓኻትኩም ንምጥቃዕ ናባኹም ክግስግስ ይዳለ ኣሎ። ስለዚ ነቂሕኩም ብጥንቃቐ ተኸታተሉ፣ ኣይትፍርህዎ። ምኽንያቱ ብቁፅሪ ንስኻትኩም ትበዝሑ ንሳቶም ሒደት ኣብ ርእሲ ምዃኖም ብዙሕ ኣፅዋር እውን የብሎምን። ኣይሁድ ኸይበር እዚ ፁፂ ሓበሬታ ምስ በፅሖም ደገፍ ዝሓትት ላዕለዋይ ልኡኽ ናብ ቀጥፋን ሰደዱ። ነቲ ህፁፅ ደገፍ ከናድዩ ዝተላእኹ ኣይሁዳውያን ኪናና ቢን አልሑቀይቅን ሃውዛህ ቢን ቀይሲን እዮም። ንሳቶም ኣብቲ ምስቶም ደገፍቶምን ሰብ ኪዳኖምን ዝነበሩ ቀሊቢላ ቀጠፋን ዝገበርዎ ርክብ ኣብ ልዕሊ ሙስሊሚን ዓወት እንተተጎናፂፎም ፍርቂ ምህርቲ ፍሩታታት ኸይበር ክህብዎም ምዃኖም ቃል ኣተውሎም። መንገዲ ኸይበር ሰራዊት ሙስሊሚን ናብ ኸይበር ተንቀሳቐሰ። ላዕለዋይ መራሒ ሙእሚኒን መልእኽተኛ አላህ ሰለላሁ ዐለይሂ ወሰለም ሰራዊቱ እናመርሐ ብእምባ ዓስር ሓለፈ። ገስጋሱ ንቕድሚት ብምቕጻል ኣረጅዕ ተባሂሉ ኣብ ዝጽዋዕ ስንጭሮ ክሳዕ ዝበጽሕ ደው ኣይበለን። ካብ ጎደበ ቀቢላ ቀጥፋን ጉዕዞ ሓደ መዓልትን ለይትን ዝወስድ ርሕቀት መሪጹ ድማ ዓስከረ። እዚ መደብ እዚ ናብ ኸይበር ዝመጽእ ደገፋት ቀጠፋን ንምዕጋዝ ዝተገብረ ወተሃደራዊ ስልቲ እዩ። ምስቲ ሰራዊት ኣብ ጉዕዞ ካብ ዝነበሩ ንመልክዐ ምድሪ ናይቲ ከባቢ ዝፍለጡ ክልተ ሓበርቲ መንገዲ እቲ ሓደ ናብ ኸይበር ዘምርሑ 4 ኣማራጺ መንገድታት ኣቕረበ። ኣስማት ናይቶም መንገድታት ክጠቅስ ኣብ ዝተሓታተሉ ግዜ ሓዘን፣ ሻሽ፣ ሓጠብን መርሓብን እናተባሃሉ ከም ዝጽውዑ ገለጸ። መልእኽተኛ አላህ ሰለላሁ ዐለይሂ ወሰለም ድማ ነቲ መርሓብ ዝብል መንገዲ መረፀ። ኣብ እዋን ጉዕዞ ካብ ዘጋጠሙ ፍጻሜታት ቀዳማይ ሰልማህ ቢን አልአኽዋዕ ረዲየላሁ ዐንሁ ኣብ ዝተረኾ ሓዲስ ከምዚ ይብል፣ ምስ ነቢ ሰለላሁ ዐለይሂ ወሰለም ናብ ኸይበር ኣብ ዝወፍርናሉ ግዜ ብለይቲ እናተጓዓዝና ሓደ ካብቶም ሰባት ንዓምር ከም ዝበሎ፣ ኦ ዓመር ካብ ግጥምታትካ ደኣ ገለ ዘይትብለና። ዓመር ከዓ
ዜማ ወሲኹ ከም ዝበለ ኦ አላህ ንስኻ እንተ ዘይትመርሐና ናብ ቁኑዕ እምበይ ምተመርሐና ምጽዋት ኣይመሃብና ስግደትና ኣይምሰገድና ስለኻ ክንስዋእ ድሌትናዩ ባህግና ኣበራትና ሸፊንካ ምሕረትካ ሃበና ምስ ጸላእትና ኣብ ንራኸበሉ ኣእጋርና ኣጽንዓልና ሰላምን ርግኣትን ናስፍን ኣብ ልዕሌና ንሳቶም ይጉዕሩ ንሕና ግን ኣበና ዋይ ዋይ ተኦም እኳ እንሆ ይጭድሩልና መልእኽተኛ አላህ ሰለላሁ ዐለይሂ ወሰለም ነዚ ምስ ሰምዐ መን ዩዚ ነተን ኣግማል ዝኽብክበን ዘሎ ኢሉ ሓተተ ንሳቶም ከዓ ዓምር ቢን አልአኽዋዕ እዩ ኢሎም መለሱ ነቢ ሰለላሁ ዐለይሂ ወሰለም ድማ የርሐሙሁሙላህ አላህ ለውሃቱ የውርደሉ በለ ካብቶም ኣብኡ ዝነበሩ ሰባት ነቲ ነቢ ሰለላሁ ዐለይሂ ወሰለም ዝገበሮ ዱዓ ምስ ሰምዐ እንሆ በሉ ዓምርሲ መስዋዕትነት ተጓናጸፈ በለ ቀጺሉ ከዓ ኦ መልእኽተኛ አላህ ካብ ህይወቱ ተጠቀምቲ እንተት ትገብረና ክብል ወሰኸ ነቢ ሰለላሁ ዐለይሂ ወሰለም ነቲ ክብሪ መስዋዕትነት ክሽለም ዝደለዮ ናይ ቀረባ ብጻዩ ጥራሕ ከምዚ ዓይነት ዱዓ ከም ዝገብር ሰሓባ ይፈልጡ እዮም ኣብ ኩናት ኸይበር ድማ ከምኡ ኣጋጠመ ካልኣይ ካብ ኸይበር ብዙሕ ዘይርሕቕ ኣሰባ ኣብ ዝተባህለ ቦታ ምስ በጽሑ ነቢ ሰለላሁ ዐለይሂ ወሰለም ናይ ዓስሪ ድሕሪ ቀትሪ ስግደቱ ፈጸመ ድሕሪ እዚ ንሰሓባ ካብቲ ዝተማልእዎ ስንቂ ክምገቡ ኣዘዞም እንተኾነ እቲ መግቢ ንኹላቶም ዘይኣክል ሒደት ብምንባሩ ነቢ ሰለላሁ ዐለይሂ ወሰለም ብኢዱ ሓዞሞ ብኡ ንብኡ በርከተሎም ክሳዕ ዝጸግቡ ድማ በልዑ ድሕሪ ሓፂር ግዜ ሰላት አልመቕሪብ ዝስገደሉ ሰዓት ስለ ዝኣኸለ ነቢ ሰለላሁ ዐለይሂ ወሰለም ውዱእ ከይገበረ ንኣፉ ጥራሕ ብማይ ጎጽጉጹ ሰገደ ኣብቲ ናይ ምሸት ስግደት አልዕሻ እውን ከምኡ ደገመ ሰሓባ ድማ ንኹሉ ተግባራቱ እናተኸተሉ ከምቲ ናቱ ይገብሩ ነበሩ ኣብ ኸይበር ምስ በጽሑ ነታ ዓዲ ብልዕሊኣ ኣብ በሪኽ ቦታ ኮይኖም ረኣይዋ ነቢ ሰለላሁ ዐለይሂ ወሰለም ቂፉ ብምባል ደው ክብሉ ኣዘዞም ከምዚ ብምባል ከዓ ዱዓ ገበረ ኦ አላህ ጎይታ ሸብዓተ ሰማያትን ኩሉቲ ንሳተን ዝኸደንኦን ጎይታ ሸብዓተ መሬትን እቲ ንሳተን ዝሓቆፈኦን ጎይታ ሰይጣናትን እቲ ንሳቶም ዘስሕትዎን ጎይታ ንፋሳትን እቲ ዝብትንዎን ሰናይዛ ከተማ ህዝባን ከምኡውን እቲ ኣብኣ ዝርከብ ጽቡቕ ዘበለ ኩሉን ሓተካ ካብ ርኽሰት እዛ ከተማን ህዝባን ከምኡውን ርኹስ ነገራትን ናባኻ ንዕቆብ ብስም አላህ ንቅድሚት ገስገሱ ኸይበር ብሰራዊት ሙስሊሚን ትኽበብ ኣይሁድ ብህላውኦም ከይፈለጡ ሙስሊሚን ኣብ ጥቓ ኸይበር ሓደሩ ንጽባሒቱ ሰላት ወጋሕታ ወይ ሰላት ፈጅር ድሕሪ ምስጋድ ናብታ ከተማ ደየቡ ኣይሁድ ኸይበር ልሙድ ዕለታዊ ንጥፈታቶም ንምክያድ ኣብ ዝወጽኡሉ ግዜ ከዓ ምእማኑ ዘጸገሞም ትርኢት ኣጓኖፎም ሙሐመድ ምስ ሰራዊቱ መጺኡ ብምባል እናጨደሩ ብህድማ ናብ ከተማኦም ተመልሱ ኣብዚ ግዜ እዚ መልእኽተኛ አላህ ሰለላሁ ዐለይሂ ወሰለም ከምዚ በለ አላሁ አክበር እነሆ ኸይበር ዓነወት አላህ ኣመና ዓብይ እዩ ኸይበር ተደምሰሰት ኣብ ማእከልቲ ህዝቢ ኣብ ንወርደሉ ግዜ እቶም መጠንቀቕታ ዝተዋህቦም ምስ ማዕዛኣበዩ ወጋሕቶኦም ክንደይ ከፍአ ዕርድታት ኸይበር ናብ ክልተ ክፋላት ዝተመቐለት ከተማ ኮይና ኣብቲ ቀዳማይ ዞባ 5 ዕርድታት ወይ ግንቢታት ነበራ ንሳቶም ከዓ ቀዳማይ ዕርዲ ናዒም
ካልኣይ ዕርዲ ኣሳዕብ ቢን ሙዓዝ፣ ሳልሳይ ዕርዲ ኣዙበይር፣ ራብዓይ ዕርዲ ኡበይ፣ ሓሙሻይ ዕርዲ ኣኒዛር። እተን ቀዳሞት ሰለስተ ዕርድታት ኣብ ኣነጣህ ዝተባህለ ከባቢ ዝተደኮና ክኾና እንከለዋ እተን ዝተረፋ ከዓ ኣሻቅ ዝተባሂሉ ኣብ ዝፅዋዕ ዞባ ዝነበራ እየን። እቲ ካልኣይ ዞባ ናይታ ከተማ ድማ ኣልከቲባህ ይበሃል። ሰለስተ ዕርድታት እውን ነበሮ። ቀዳማይ ዕርዲ ኣልቀሙስ ግንቢ ስድራ ኣቡልሑቀይቅ ካብ በኒ ኣነዲር ዝሰፈርዎ፣ ካልኣይ ዕርዲ ኣልወጢሕ፣ ሳልሳይ ዕርዲ ኣሱላሊም። ኣብ ርእስቶም ብኣስማቶም ዝተጠቕሱ 8 ዓበይቲ ዕርድታት ብዕብየቶም ደኣ ክንድኦም ኣይኮኑን እምበር ካልኦት ንኣሽቱ ዕርድታት እውን ነበሩ። እቲ ኩናት ኣብቲ ቀዳማይ ዞባ ናይቲ ከተማ ተኻየደ። ኣብቲ ካልኣይ ሸነኽ ናይቲ ከተማ ዝነበሩ ተዋጋእቲ ኣይሁድ ምስ ሰራዊት ሙስሊሚን ንምግጣም ካብ ዕርድታቶም ስለ ዘይወፅኡ ኩናት ኣይተገበረን። ማዓስከር ሙስሊሚን ኣብ ኸይበር። መልእኽተኛ አላህ ሰለላሁ ዐለይሂ ወሰለም ናብ ኸይበር ምስ በጽሐ ነቲ ሰራዊት ይምችኦ እዩ ዝበሎ ቦታ መሪፁ ማዓስከሩ ደኮነ። እንተኾነ ሓደ ካብ ገዳይም ተቓለስቲ ሙስሊሚን ዝኾነ ሑባብ ቢን አልሙንዚር ረዲየላሁ ዐንሁ ብወተሃደራዊ ገዛእነቱ ዝሓሸ እዩ ዝበሎ ቦታ ከም ሓሳብ ኣቕረበ። መልእኽተኛ አላህ ሰለላሁ ዐለይሂ ወሰለም ከዓ ነቲ ሓሳብ ስለ ዝተቐበሎ እቲ ማዓስከር ናብ ካልእ ቦታ ተቐየረ። ምድላዋት ኩናትን ብስራት ዓወትን። ምድሪ ምስ መሰየ ነቢ ሰለላሁ ዐለይሂ ወሰለም ጽባሕ እዛ ሰንደቕ ወይ ራያህ ነቲ ንኣላህን መልእኽተኛኡን ዘፍቅር ከምኡ ድማ ኣላህን መልእኽተኛኡን ዘፍቅርዎ ሰብ ክህባ እየ በለ። ንጽባሒቱ ኩላቶም ሰሓባህ እታ ሰንደቕ ክትወሃቦም ተተስፊዮም ኣብ ቅድሚ ነቢ ሰለላሁ ዐለይሂ ወሰለም ተኣከቡ። መልእኽተኛ አላህ ሰለላሁ ዐለይሂ ወሰለም ዓሊ ቢን አቢ ጣሊብ ኣበይ ኣሎ ኢሉ ሓተተ። ንሳቶም ድማ ኣዒንቱ ሓሚሙ ከም ዘሎ ሓበርዎ። ናብዚ ክመጽእ ለኣኹሉ በሎም እሞ ከይዶም ኣምጽእዎ። ነቢ ሰለላሁ ዐለይሂ ወሰለም ኣብ ኣዒንቱ ቱፍቱፍ ኢሉ ዱዓ ገበረሉ። ቃንዝኡን ሕማሙን ድማ ከምዛ ዘይነበረ ብቕጽበት ተሰወረ። ሽዑ ነታ ሰንደቕ ኣረከቦ። ዓሊ ረዲየላሁ ዐንሁ ብወገኑ ከማና ሙስሊሚን ክሳዕ ዝኾኑ ክቃለሶም እየ ብምባል ቃል ኣተወ። ነቢ ሰለላሁ ዐለይሂ ወሰለም ከዓ ኣብ ማእከሎም ክሳዕ እተኣቱ መንገድኻ ሒዝካ ቀጽል፣ ኢስላም ክቕበሉ ዓድሞም፣ ንስለ ኣላህ ክፍጽምዎ ዝግባእ ግዴታቶም እውን ኣፍልጦም። ወላሂ ሓደ ሰብ በኣኻ ኣቢሉ ናብ ቁኑዕ መንገዲ እንተተመሪሑ ካብተን ብሉጻት ኣግማል ንላዕሊ ንዓኻ ንሱ ይበልጸካ በሎ። ፍልሚያን ኩናትን። ኣይሁዳውያን ንሙስሊሚን ምስ ረኣዩ ናብ ግንብታቶም ኣትዮም ብምዕጣቕ ንውግእ ተዳለዉ። ነቲ ጽኑዕ ዕርድታት ኣይሁድ ሓደ ብሓደ ንምድምሳስ ሰራዊት ሙስሊሚን ፈለማ ንግንቢ ነዒም ኣጥቅዐ። እዚ ዕርዲ እዚ ጽኑዕ እስትራቴጂካዊ መዝገብ ኣይሁዳውያን ኮይኑ ቀዳማይ መስመር ምክልኻሎም ነበረ። መርሓብ ዝተባህለ መራሒ ናይቲ ዕርዲ ብሴፉ እናደበለ ብምውፃእ ብፍልሚያ ምስኡ ዝገጥም እንተሎ ፀወዐ። ዑመር ኢብን አልአክዋዕ ረዲየላሁ ዐንሁ ምስኡ ንክገጥም ካብ መስርዑ ብምውፃእ ኣብ ቅድሚኡ ተገተረ። ክልቲኦም ሓያላት ተዋጋቲ እዮም። ሴፋቶም እናወናጨፉ ክዋግኡ ጀመሩ። ዓምር ኣብ ልዕሊ እቲ ኣይሁዳዊ ከባድ መጥቃዕቲ ፈነወ። እንተኾነ ሴፉ ነጢራ ከደት እሞ ተመሊሳ ኣብ ቡርኩ ወግአቶ። ጠንቂ ሞቱ ድማ እቲ ሽዑ ዘጋጠሞ መቕሰልቲ ነበረ። መልእኽተኛ አላህ ሰለላሁ ዐለይሂ ወሰለም ብክልተ ኣጻብዕቱ እናመልከተ ንዕኡ ማለት ንዓመር ኣብ ክንየዋይ ዓለም ድርብ ዓስቢ ኣለዎ በለ። እቲ ኣይሁዳዊ ሕጂ እውን ኣነ ኸይበር ብምልእታ እትምስክረለይ መርሓብ እኮ እየ ኢሉ እናፈከረ ንዳግማይ ፍልሚያ ድሉው ምህላው ኣፍለጠ። ጅግና ጀጋኑ ዓሊ ብኒ አቢ ጣሊብ ረዲየላሁ ዐንሁ ደቂቕ ኣየጽንሖን። ኣብ ርእሱ ወቂዑ ኣብ ምድሪ ሰጥሖ። ሓዉ ኣብ ቅድሚ ዓይኑ ክስጣሕ ዘይተዋሓጠሉ ያስር
حو مرحب نقدميت وصيو بودهو بلا نعو دما الزبير رضي الله عنه زقبو سقمتي وسيدو نحنساب النحوارون أدقسو بدحرزي نحيدت معلتات زقصله كلتيو وغنات زتساتفو صنع ኩናት ተኸፍተ ኣይሁዳውያን ብሙሉእ ዓቕሞም ንሙስሊሚን ክምክቱ ተራእዩ ምኩራት ሙስሊሚን ተቐለስቲ ንዝገበርዎም ተኸታተልቲ መጥቃዕትታት ብሓያል ጽንዓት ክመልስዎም ፈተኑ እንተኾነ ሓይሎምን ጽንዓቶምን ምስ ናይ ሙስሊሚን ዝዳርግ ኣይነበረን ተቃውሞታቶም ትርጉም ከም ዘይብሉ ስዕረቶም እውን ዘይተረፍ ምዃኑ ተገንዘቡ ነቲ ዱልዱል ዕርዶም ዕርዲ ነዒም ዘሕዚሖም ናብቲ ብሰዓብ ዝፍለጥ ካልኣይ ዕርዲ ሃደሙ በዚ ድማ ቀዳማይ መስመር ምክልኻሎም ተሰይሩ ግንቢ ነዒም ኣብ ትሕቲ ቁፅፅር ሙስሊሚን ኣተወ ምትሓዝ ዕርዲ ሰዕብ ኢብን ሙዓዝ ዕርዲ ሰዕብ ብሓይልን ውሕስነትን ክግምገም ከሎ ድሕሪ ዕርዲ ነዒም ብካልኣይ ደረጃ ይስራዕ ሙስሊሚን በአልሑባብ ኢብን አልሙንዚር ረዲየላሁ ዐንሁ እናተመርሑ ናብኡ ወፈሩ ንሰለስተ መዓልታት ከርዲኖም ድሕሪ ምቕናይ ማዕበላዊ መጥቃዕቲ ፈነዉ እቲ ዕርዲ ኣብ ዝተታሕዘሉ ግዜ ቡርኩት ምርኮ ስንቅን መግብታትን ተማሪኹ ኣብ ኢድ ሙስሊሚን ኣተወ ኣብዚ ኩናት እዚ ደቂ ቀቢላ በኑ ኣስለም ሓያል ፃዕርን ርብርብን ምግባሮም ይፍለጥ ስለቲ ኣብ ቅድሚ ግንባር ተሰሊፎም ዘካይድዎ ርብርብ አላህ በርታት ሽሻያቱ ክኸፍተሎም መልእኽተኛ አላህ ሰለላሁ ዐለይሂ ወሰለም ዱዓ ገበረሎም ዕርዲ ሰዕብ ንምቁፅፃር ኣብ ዝነበረ ቃልሲ ኣብ ሰራዊት ሙስሊሚን ዋሕዲ ስንቂ ዘስዓቦ ሓያል ጥሜት ተኸሲቱ ምንባሩ ኣይርስዕን እቶም ተቓለስቲ ህይወቶም ንምድሓን ኣእዱግ ሓሪዶም ከም መግቢ ንከዳልውዎ ሓዊ ምስ ወልዑ ነቢይ ሰለላሁ ዐለይሂ ወሰለም ብዛዕባ እቲ ኩነታት ሓተተ እቲ ጉዳይ ምስ ተገልጸሉ እቲ ተግባር ሓራም ምዃኑ ብምሕባር ነቲ ስጋ ጉሒፎም ንሽሓውንቶም ክሓፅቡ ኣዘዞም ምትሓዝ ዕርዲ ኣዙበይር ኣቐዲመን ዘተጠቐሳ ክልተ ዕርድታት ምስ ተታሕዛ ኣይሁዳውያን ንኹሉ ዕርድታት ኣነጣህ ገዲፎም ናብ ዕርዲ ኣዙበይር ገዓዙ እዚ ዕርዲ እዚ ፈረሰኛታት ኮኑ እግረኛታት ሰራዊት ክብድህዎ ዘይክእሉ ሓያል መዝገብ እዩ ምእንቲ እዚ መልእኽተኛ አላህ ሰለላሁ ዐለይሂ ወሰለም ከርዲኖም ክሕዝዎ ኣዘዞም እቲ ክርደና ንሰለስተ መዓልታት እኳ እንተቐፀለ ውፅኢት ክርከቦ ግን ኣይተኸለን ድሒሩ ካብ ሓደ ኣይሁዳዊ ሰላይ ዝተረኸበ ሓበሬታ ከም ዘነፀሮ እቶም ኣይሁዳውያን ብምሽት ዝጥቀምሉ ፈልፋሊ ዓይኒ ማያት ከይተዓበሰ እቲ ክርደና ወላ እውን ንወርሒ እንተቐፀለ ፍረ ኣልቦ ምዃኑ ተገልፀ ተቃውሞኦም ንምድኻም እቲ ስጉምቲ ምስ ተወስደ ኣይሁዳውያን ብጎሮሮኦም ስለ ዝተታሕዙ ንክቃለሱ ካብ ዕርድታቶም ወፅኡ ኣብቲ ዝተኻየደ ከቢድ ኩናት ሒደት ሙስሊሚንን 10 ኣይሁዳውያንን ተቐትሉ እቲ ዕርዲ ድማ ሙሉእ ብሙሉእ ተታሕዘ ምትሓዝ ዕርዲ ኡበይ ዕርዲ ኣዙበይር ምስ ተታሕዘ ኣይሁዳውያን ናብ ዕርዲ ኡበይ ብምኻድ ዓረዱ ኣብዚ እውን ከምቲ ኣብ ካልኦት ዕርድታት ዝተኻየደ ፍጻሜታት ተደግመ ሰራዊት ሙስሊሚን ንሰለስተ መዓልታት ነቲ ዕርዲ ከርዲኖ ድሕሪ ምሓዝ እቲ ብቀይሕ መጠምጠሚ ርእሲ ዝልለ ጅግና አቡ ዱጃና ሲማክ ኢብን ኸርሻህ አልአንሳሪ ረዲየላሁ ዐንሁ ንሓይሉ መሪሑ ናብ ዕርዶም ተደቕደቐ ሓያል ወታደራዊ ስርሒታት ብምክያድ ናብ አኒዛር ዝተባሃለ ዕርዲ ከም ዝሃድሙ ገበሮም ምትሓዝ ዕርዲ አኒዛር እቲ ዝደለለ ዕርዲ ኣይሁዳውያን ነበረ ኣይሁዳውያን እዚ ዕርዲ እዚ ኣዝዩ ውሑስን ዘይቅረብን ምዃኑ ይኣምኑ ነበሩ በዚ ምኽንያት ደቆምን ኣንስቶምን ሒዞም ናብኡ ገዓዙ ኣብ በሪኽ ቦታ ዝተደኮነ ቀልጢፍካ ክትቋፀፀሮ ዘይምቹእ ውሑስ ዕርዲ ይኹን ዳ እምበር ሙስሊሚን ተስፋ ከይቆረፁ ብልዑል ፍናን ተፀግዕዎ ኣይሁዳውያን ምስ ሙስሊሚን ፊት ንፊት ንምግጣም ስለ ዝፈርሁ ኣብ ምሕቢኢታቶም ተሸኪዖም ኣእማንን ፍላፃታትን ወርወሩሎም መልእኽተኛ አላህ ሰለላሁ ዐለይሂ ወሰለም ነዚ ምስ ረኣየ ሙስሊሚን መንቲግ ክጥቀሙ ኣዘዘ ኣዝዩ ውፅኢታዊ ሜላ ብምንባሩ ከዓ ሙስሊሚን ናብ ማእከል እቲ ዕርዲ ክኣትዉ ከኣሉ ሰራዊት ሙስሊሚን ናብቲ ጽኑዕ ዕርዲ ሰንጢቑ ምስ ኣተወ ኣይሁዳውያን ዕግርግር ኣተዎም ናብ ኩሉ ማእዝናት እናተበታተኑ ድማ ሃደሙ በዞም ተኸታተልቲ ወተሃደራዊ ዓወታት ቀዳማይ ዞባ ኸይበር ካብ ኣይሁዳውያን ነፃ ወፅአ ኣብ ንኣሽቱ ዕርድታት ዝነበሩ ኣይሁዳውያን ናብቲ ካልኣይ ሸነኽ ናይታ ዓዲ ሃደሙ ምትሓዝ ካልኣይ ዞባ ኸይበር እዚ ሰለስተ ዕርድታት ዘለዎ ካልኣይ ሸነኽ ኸይበር አልከቲባህ ተባሂሉ ይፍለጥ መልእኽተኛ አላህ ሰለላሁ ዐለይሂ ወሰለም ሰራዊት ሒዙ ናብኡ ብምኻድ ን14 መዓልታት ከርደኖ ኣይሁዳውያን ከዓ ኣብ ውሽጢ እቲ ዱልዱል ዕርድታቶም ተሸጊጦም ኣስቀጡ ዕርድታቶም ዝበስዕ መንቲጋት ክጥቀም ምስ ደልየ ግን ንድሕነቶም ክብሉ ስምምዕ ሰላም ንምግባር ሕቶ ኣቕረቡ
እዚ ዞባ እዚ ምስ ሰለስተ ዕርድታቱ ብኩናት ዶ ተታሒዙ ወይስ ብስምምዕ ሰላም ዝብል ሕቶ ኣከራኽሪ ዛዕባ እዩ። ካብተን ሰለስተ ዕርድታት ሓንቲ ማለት ዕርዲ አልቀሙስ ብኩናት ከም ዝተታሕዘት ኢብን እስሓቅ ብንጹር ይጠቅስ። በንጻሩ ሓደ ካብ ጸሓፍቲ ታሪኽ ህይወት ዝኾነ አልዋቂዲ ሰለስቲኡ ዕርድታት ብሰላማዊ ስምምዕ ከም ዝተታሕዘ ይገልጽ። ምናልባት ዕርዲ አልቀሙስ ንሙስሊሚን ኣብ ምርካብ ንኡስ ምጥቃም ሓይሊ ነይሩ ይኸውን። እተን ክልተ ዕርድታት ግን ብዘይ ዝኾነ ጎነፅ ተማርኻ። ሚጣት ኢብን አብል ሑቀይቅ ምስ መልእኽተኛ አላህ ሰለላሁ ዐለይሂ ወሰለም ንምዝታይ ካብ አይሁዳውያን ተላኢኹ መጽ አይሁዳውያን ህይወቶም ንምድሓን ኢዶም ክህቡ ከም ዝወሰኑ ከዓ ኣፍለጠ። ነቢ ሰለላሁ ዐለይሂ ወሰለም ብውሳኔኦም ከም ዝሰማማዕ ብምጥቃስ ግብራዊ ንኽኸውን ድማ ኣብ ትሕቲኦም ዝርከብ ኣዋርቅን ብሩራትን ግሪፎም ካብ ሙሉእ ዞባ ኸይበርን ከባቢን ክለቁ ኣዘዞም። ካብ ዝወፃኢ ዝኾነ ነገር ክሓብኡ ተፈቲኖም ግን በቲ ዝርርብ ከም ዘይቅየር ኣቐዲሙ ኣፍለጠ። ብድሕሪ እዚ ነዊሕ ከይጸንሐ እቶም ዕርድታት ንሰራዊት ሙስሊሚን ተረከቡ። ኸይበር ኣብ ትሕቲ ሙሉእ ቁፅፅር ሙስሊሚን ኣተወት። ወላ እኳ ብዘይካ ነፍሶም ዝኾነ ነገር ሒዞም ከይወፁ ስምምዕ እንተገበሩ በቲ ዝኣተዎ ውዕል ክቕየዱ ኣይከኣሉን። እዚ ድማ ልሙድ ባህሪ አይሁዳውያን ነበረ። ክልቲኦም ደቁ ንአቡል ሑቀይቅ ካብ ቆርበት ኣብ ዝተሰርሐ ማህደር ብዙሓት ዙሃራት ሓቢኦም ክወፁ ተታሕዙ። እቲ ዙሃራት ናይ ሑያህ ቢን አልአኽጠብ ኮይኑ በኑ ነድር ካብ መዲና ክትባረር እንከላ ሒዝዎ ዝኸደ ነበረ። ኪናናህ ቢን አልረቢዕ ግምጃታት በኑ ኣነዲር ሓቢኡ ሒዝዎ ከም ዝነበረ ይፍለጥ። ባህልዋቱ ምስ ተሓተተ ፍጹም ከም ዘይፈለጥ ሓበረ። ብኽብረት ተሓቲቱ ኣይሰምዐን። መጠንቀቕታ ተዋሂብዎ ኣይዓጠጦን። መርመራን ተፍትሽን ምስ ተገበረ ግና እቲ ናይ ኣዋርቅን ዙሃራትን ግምጃ ተረኸበ። ንሱ በቲ ዝገበሮ ምትላል ደቂ አቡል ሑቀይቅ ከዓ ንዝኣተው ውዕል ብምፍራሶም ናይ ሞት መቕፃዕቲ ተዋህቦም። ሰፊያህ ዝተባህለት ጓሉ ንሑያህ ቢን አልአኽጠብ ድማ ተማረኸት። መቕረሐ ናይቲ ሙርኮ እቲ ዝተፈጸመ ስምምዕ አይሁዳውያን ንኸይበር ሓዲጎም ክኸዱ ይእዝዝ። እንተኾነ ገለ አይሁዳውያን ናብ ነቢ ሰለላሁ ዐለይሂ ወሰለም ብምምጻእ ነቲ ልሙዕ መሬታ ክሓርሱ ነቲ ኸይበር እትልለየሉ ውቁብ ኣታኽልታ ክኹስኩሱ ልዑል ድሌትን ተመክሮን ከም ዘለዎም ብምጥቃስ ክፍቀደሎም ሓተቱ። ከምኡ ክገብሩ እንተተፈቒዱሎም ፍርቂ ምህርቲ ኸይበር ንሙስሊሚን ከረክቡ ምዃኖም ከዓ ሓበሩ። መልእኽተኛ አላህ ሰለላሁ ዐለይሂ ወሰለም ከም ተግባራቶም ኣይከደሙን ንጠለቦም ተቐበሎ። መልእኽተኛ አላህ ሰለላሁ ዐለይሂ ወሰለም ንመሬት ኸይበር ናብ ክልተ መቐሎ። ፍርቁ ተሓሪሱ ንህፁፅ ኩነታት ዘገልገል ምህርቲ ዝዕቀበሉ ከምኡ ድማ ነቶም ብብዝሒ ናብ መዲና ክመፁ ዝጀመሩ ወከልቲ ሃገራት መቐበሊ ክኸውን፣ ፍርቁ ድማ ነቶም ኣብ ሑደይቢያ ዝተሳተፉ ሙስሊሚን ክመቓራሕ ወሰነ። እቶም ኣብ ሑደይቢያ ዝተሳተፉ ኣብ ወፍሪ ኸይበር ይሳተፉ ኣይሳተፉ ብዘየገድስ እጃሞም ውሕስ ነበረ። ጠቕላላ ብዝሒ ብርክታት 36 ክኸውን ከሎ ካብኡ 18 ብርኪ ነቶም ኣቐዲምና ዝጠቐስናዮም ተዋህበ። ብዝሒ ናይቲ ናብ ኸይበር ዝወፈረ ሰራዊት 1400 ኮይኑ ካብኣቶም እቶም 200 ፈረሰኛታት ነበሩ። ስለዚ ንሓደ ፈረሰኛ 3 ብርኪ ክወሃብ ከሎ ንሓደ እግረኛ ከዓ 1 ብርኪ ትበፅሖ። ኣብ ኸይበር ዝተረኸበ ምርኮ ኣዝዩ ብዙሕ ከም ዝነበረ ንምግላጽ ኢብኑ ዑመር ረዲየላሁ ዐንሁ ንኸይበር ክሳዕ ንሕዛ ክሳዕ ንጸግብ በሊዕና ኣይንፈልጥን ይብል። ብተመሳሳሊ አልቡኻሪ ንዓኢሻ ረዲየላሁ ዐንሃ ብምጥቃስ ኣብ ዘመሓላለፎ ሓዲስ ዓኢሻ ረዲየላሁ ዐንሃ ከም ዝምባላ ይንገር። ሕጂ ክሳዕ ንጸግብ ተምሪ ክንበልዕ ንኽእል ኢና። ቁጠባዊ ኩነታት ናይቶም ሃብቶምን ንብረቶምን ዛሕዚሖም ናብ መዲና ዝተሰዱ ሙሃጅሪን ስደተኛታት ስለ ዝተመሓሸ ነቲ ካብ ብፆቶም ደቂ መዲና ወይ ኣንሳር ረኺቦሞ ዝነበሩ ደገፋት ክመልስዎ ዕድል ረኸቡ። እዚ ጸጋዚ ድሕሪ ምሕራር ኸይበር ዝተረኸበን ሙስሊሚን ክዓጽሎ ዝጀመሩ ቁጠባዊ ረብሓታትን ነበረ። ምሕራር ኸይበር ምስቶም ካብ ምድሪ ሓበሻ ዝተመልሱ ጃዕፈር ቢን አቢ ጣልብን ወዲ ሓውብኡ ንነቢ ሰለላሁ ዐለይሂ ወሰለም ብፆቱን
بعل أبي موسى الأشعري رضي الله عنه سلزتقاتمي أزيو فسو هواه فتري أبو موسى الأشعري رضي الله عنه أبزنتو تاريخ نسون حمسة زخون بصوتن أب يمن من باروم بجربان تقعزونا متر حبشا مبصحهم أبو دما مس جعفر رضي الله عنه بصوتن كم استرخبوا يتكس أبو موسى الأشعري زانتو بمغصل ملغتني الله صلى الله عليه وسلم كملس كساع زلكلنا أبو بحاري صنعنا لك عب سملسنا لجيزي نبي صلى الله عليه وسلم نخيبر حارة أو تيوا صنعنا كابت استرخب مركود ما زقبأنا بالسعيد مقلنا إبل إذن صحابة بمسرة نبي صلى الله عليه وسلم ناب نقص مدر حبشا وأبي سينا زغربت ألبيهم تمنيسهم نتمنى الاختفيزو زخري صحابي عامر بن أمية الضمري رضي الله عنه نبري بتنقص نعسرت شديش سبوت مس أنستمن دقومن أبكلت تجلابو سعينو أفانهم وتم كالو السدتنياتات أقدم ابن مدينة 5 مولسو يفلد موسوبو مسفية سفية بعل بيتا كنانها بين الحقيق أب كنات خيبر بزفوت سموخرعات مقتالو مسكالوت مرخات كنات تتحيزا نبرد يحيى الكلبي رضي الله عنه المرتنيا الله صلى الله عليه وسلم بمفكار كاباتن كمرعو حتتي نسون سفية ممراسو كالوت صحابة تقاومو منياتو سفية قال شمنيا بنو قريزهن بنو نادر سلزغنت نعاق أتزقبو نبي صلى الله عليه وسلم ترعى مخانو تزاربو ملطني الله صلى الله عليه وسلم نريتهم بمقبل إسلام كتقبل عدما ملسا قوتاوي سلزنبردما نلسا أوسيو تواسبا تنبل نايت مرعى نمدينة نتملسو بتمري تأسمن سجمنة سرح مقبي أب سد الصحبة مستبها لبوتا تفلسمي سمم سقابقة تحرم حرار خيبر زينب بنت الحريث تبهلت أيهوداويد اتمادوت بقيع حزاب ممسا ننبين بسقط أبركتتا نتا بقيع سريحا قنمود دلاوا نبي صلى الله عليه وسلم أيناي عصمي 5 فتو حتتت نتا نبي صلى الله عليه وسلم كم زفوتها سنقرا عصمي سمي أبزيحات أبستا نتخال سقاون مرزتو ملطنيا الله صلى الله عليه وسلم حنت خلاصو مسوسري بحث لزيبولو كاب عفو عوصيو توف بلو ازي عطمي 5 سممي يحبرن له دما بلوم تسوي عاب مصا انتاي كم زغبرو تلو تحتت بتزفت صموت تقبن دما تأمنت نبي صلى الله عليه وسلم سلمتاي كم زغبرت مسحدتا السو نقص انتو خينو كابو قلاقل نبي انتو خينو دما أقدم خفلتيو زبل حسب كم زنبرا أمثلة تزاربت ملطنيا الله صلى الله عليه وسلم نتون كلنيا فتنا عشش مبال حلفو تحرقنا حدا خبطهم نتمقبيز والعو صحابة بشر بن البراء رضي الله عنه بتمرزي تسمي مسلد موتي نايموت فردي توهبا قصرين ايتم أبو فري خيبر تسعو ومسلمين بزملكت أكرا خرير إيتوبا انتلو أمونغو 10 شعات المخانقين ينقر بزحين ايتم أبزغناتي استقتلو أي هداويانقنا 9 نبري فيدك أبو سناسن خيبر كابز تلوكنا قطرات أي هداويان حانتي إيا ملطني الله صلى الله عليه وسلم نمو حيث بن مسعود رضي الله عنه ليخو عدمي أغرب اللهم كان تنبري ودكت خيبر باعنتم كسعزريو جدي أقبرلون اتياب خيبر زقات أما في السامي مستمعو قنا بفرحي أن قطقطو سلازخوني كزي خيوصلو بالسلام زوصلو هنتات أتاتحو كنت مستمترفو هزب خيبر أم قرح مهرتي استقبر سمع مسآتو من تماساسال سمع تقبري ناب فيدك زوفورو فرسانياتا سررتي أقمال سلزينبرو كابو سرخبك أتاوي نبي صلى الله عليه وسلم زم حدادر واننت كونه وادي القرى ملطني الله صلى الله عليه وسلم قداي خيبر مسأت صففه من قصقاسو ناب وادي القرى أقنعي وادي القرى أي هراويان مسكالو تعرب زغمو طلوبوتا إيو ملطني الله صلى الله عليه وسلم نحيلتاتون أب 4 صندوق زحازو 3 رجمنتات كفافيلو ودبو سعاد بن عبده الحباب بن المنذر عباد بن بشر
ሳህል ቢን ሑነይፍን ሰንደቃቶም ሒዞም ተበገሱ። ቅድሚ ዝኾነ ግጭት ብሰላማዊ መንገዲ ጻውዒት እስላም ክቕበሉ ዕድመ እኳ እንተቐረበሎም ንሳቶም ግና ጸማም እዝኒ ይሃቡ። እቲ ኩነታት ቀጺሉ ናብ ፍልምያ ስለ ዘምርሐ ኣብቶም ዝተኻየዱ 11 ፍልምያታት 11 ኣይሁዳውያን ተቐትሉ። ድሕሪ ነፍሲ ወከፍ ዝተኻየደት ፍልምያ ጻውዒት እስላም ተደጋጊሙ እኳ እንተቐረበሎም ንሳቶም ግን ኣቕበጹ። ንኽልተ መዓልቲ ዝቐጸለ ጽዑጽዕ ኩናት ድሕሪ ምክያዱ ኣይሁዳውያን ሙሉእ ብምሉእ ተሳዕሩ። እቲ መሬት ካብኣቶምን ካብቲ ርኹስ ተግባራቶምን ሓራ ወፀ። ኣዝዩ ብዙሕ ምርኮ ድማ ኣብ ኢድ ሙስሊሚን ኣትወ። መልእኽተኛ አላህ ሰለላሁ ዐለይሂ ወሰለም ኣብ ዋዲ አልቁራ ን4 መዓልቲ ብምጽናሕ ነቲ ምርኮ ናብ ሰራዊት ከፋፈሎ። ምስቶም ኢዶም ዝሃቡ ኣይሁድ ንኣጣቕማ መሬትን ምህርትን ብዝምልከት ከምቲ ኣብ ኸይበር ዝተገበረ ስምምዕ ምግባር ኣብ ዋዲ አልቁራ ኸደ። ተይማ ሰራዊት ሙስሊሚን ኣብ ኸይበር ፌደክን ዋዲ አልቁራን ዘመዝገቦም ተኸታተልቲ ዓወታት ምስ ረኣዩ ኣይሁድ ተይማ ዝኾነ ተቃውሞ ከይገበሩ ኣይደልዩን። በንጻሩ ዝኾነ ወሰን ከይጠሓሱ ብሰላም ክነብሩ ዘለዎም ድሌት ብመንገዲ ልኡኻቶም ኣፍለጡ። እዚ ጥራሕ ዘይኮነ ሰራዊት እስላም ኩሎ መዳዩ ድሕነቶም ከውሑሶም ብመንጽሩ ናይቲ ዝግበረሎም ኣገልግሎት ግብሪ ወይ ጂዝያ ክኸፍሉ ተሰማምዑ። መልእኽተኛ አላህ ሰለላሁ ዐለይሂ ወሰለም ንዝወሰድዎ ስጉምቲ ብምቕባል ኣብ ኩሉ እዋን ነብሶምን ንብረቶምን ዝትንክፎ ሰብ ከም ዘየለ በቲ ኻልድ ቢን ሰዒድ ዝፀሓፈ ውዕል ኣረጋገጸሎም። መልእኽተኛ አላህ ሰለላሁ ዐለይሂ ወሰለም ዕላምኡ ሙሉእ ብምሉእ ወቂዑን ንኣይሁዳውያን ኣሰኒፉን ናብ መዲና ክምለስ ጀመረ። ኣብ መንገዲ ሰሓባ ካብ ልዑል ሓጎሶም ዝተላዕለ ድምፆም ኣብሪኾም አላሁ አክበር አላሁ አክበር ላኢላሃ ኢለላህ ክብሉ ተሰምዑ። ዓዊሎም ይጭርሑ ስለ ዝነበሩ ንዘይሰምዕ ወይ ንዘየላ ኣይኮንኩምን ትፅውዑ ዘለኹም፣ አላህ ሰማዕን ኣብ ቀረባ ዘሎን ጎይታ እዩ፣ ስለዚ ህድእ በሉ ክብል መኸሮም። ኣብ መወዳእታ ወርሒ ሰፈር ወይ መጀመርያ ወርሒ ረቢዕ አወል ናሻዋይ ዓመት ሂጅራ ከዓ ናብ መዲና ተመልሰ። ተልእኾ ኣባ ቢን ሰዒድ ረዲየላሁ ዐንሁ ምስዚ ተተሓሒዙ ክጥቀስ ዝግብኦ ፍጻሜ እዩ። መልእኽተኛ አላህ ሰለላሁ ዐለይሂ ወሰለም ወናኒ ናይቲ ልዕሊ ኩሉ ጸብለል ዝብል ወተሃደራዊ ተመኩሮን ክእለትን ምዃኑ ዘተሓታትት ኣይኮነን። ስለ ዝኾነ እተን ካብ ወተሃደራዊ ተጻብኦታት ነፃ ዝኾነ ኣዋርሕ አልኣሽሁር አልሕሩም ምስ ሓለፋ ንመዲና ግዲፉ ናብ ኸይበር ክወፍር ኣይደልየን። ምክንያቱ ከምኡ ዝኣመሰለ ዕድል ነቶም ብዝምታን ራስያን ዝናበሩ በዱ ኣዕራብ ዕድል ስለ ዝኸፍት መዲና ብኣቶም ክትጥቃዕ ዓብዪ ተኽእሎ ነበረ። ነዛ እናዓበየት እትኸይድ ዝነበረት እስላማዊት ሃገር ንምክልኻል መልእኽተኛ አላህ ሰለላሁ ዐለይሂ ወሰለም ንኣባ ቢን ሰዓድ ረዲየላሁ ዐንሁ እትምራሕ በጦለኒ ለኣኸሎም። ኣባን ረዲየላሁ ዐንሁ ኸይበር ነፃ ምስ ወፀት ተልእኹ ፈጺሙ ምስ መልእኽተኛ አላህ ተጸንበረ። አልቡኻሪ ከም ዝጠቕሶ እዚ ፍጻሜ እዚ ኣብ ወርሒ ሰፈር ናይ 7ይ ዓመት ሂጅራ ዝተፈጸመ ነበረ። ክቡራት ተኸታተልቲ መደብና ኣብዚ ናይ ሎሚ ዘቕረብናዮ ታሪክ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና ስጋብ ኣብ ቀጻሊ ትሕዝቶና ንራኸብ። بسلام كنوا وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.